ጽቡቕ መጺኻ። ኣምላኽ ይመስገን፣ ደሓን ኢና፣ ደሓን ኢና። ዓዲ ከመይ ኣሎ? ዓዲ ጽቡቕ እዩ። ደሓን፣ ደሓን ኢና። ክንደይ ጌርኩም? ዋይ፣ ኣንታ ክንደይ ጌርና? ሓሙሽተ ሰሙን። ሓሙሽተ ሰሙን። ወርሒ ሰሙን። ዋ። እታ እዚ ግዜ እንታይ ኣሎ? እንታይ ኣሎ? ኣነ እኮ ሰሙን ዝበለ ምዃኑ ኣይመስለንን። ኣይገርምን? ኮፍ በል፣ ኮፍ በል። ዘገርም እዩ ብጣዕሚ። እዛ ትሸከም፣ እዛ ትሸከም። ስድራ እሞ ከመይ ረኺብኩሞ? ደሓን እዩ። ዓዲ ኩሉ? ኩሉ ጽቡቕ፣ ደሓን፣ ደሓን እዩ። እግዚኣብሔር ይመስገን፣ ብጣዕሚ ጽቡቕ መጺኦም። ደሓን ኢና። አ? ደሓን ኢና። ዋው፣ ጥማዕ ኣቢልኩማ መጺኹም በቃ ዓዲ። እወ። ኣቕኒእኩምና። ሓጺራትና እታ መዓልቲ ግን እምበር እወ። እወ፣ ግዜ ዳታይ ብፍላይ ንዓድና ሲ ሓጺር። ሓጺር እዩ። ሓሙሽተ ሰሙን እኮ። እወ። ሓሙሽተ መዓልቲ። ወይ፣ ከመይ? ሄዳ። እሺ። ከመይ ኣለኺ? እግዚኣብሔር ይመስገን። እንኳዕ ደሓን መጻኹም። እንኳዕ ደሓን ጸናሕካ። እንኳዕ ደሓን ከመይ ኣለኻ? እሺ። ጽቡቕ መጺኹም፣ አ? ኣለና፣ ኣለና። እወ፣ ምሽ ጽቡቕ መጺና። እወ፣ ከመይ? ደኻም ስድራ ቁሩብ ከመይ ሰዓታት ገለ ተገላቢጡና። እወ። በቃ ድቃስ ቁሩብ ኣይለመድናን እምበር ጽቡቕ ኣለና። እወ፣ ደሓን ኢና፣ ደሓን መጺና። ጽቡቕ ኣለኺ? ከመይ ኣለኻ? ደሓን ኢና፣ ጽቡቕ ኣለና። ስራሕ ኩሉ? እግዚኣብሔር ይመስገን፣ ደሓን። ኣለና፣ ስድራ ኣለና። ከመይ ጸኒሖም? ጽቡቕ ኣሎ፣ እግዚኣብሔር ይመስገን። ደሓን ኣሎ። ኩሉ? ኣደ ኩሉ። ደሓን እዩ። እወ። ዜርኩማ ትኾኑ ኢኹም ኩሉ ዓዲ? ዜርና። እ? ዜርና። ዜርና። መዓልቲ ግን ቤተሰብ ክትርኢ እንደ ክትበጽሕ እኮ እቲ ግዜ ዝውዳእ። ብምብጻሕ። እንዳኸስቶ ከልኩ፣ እንዳኸስቶ በል ክትብል፣ እታ ግዜ ኣብኣ ትኸይድ። እወ። በሪ ዝገሽኩም ገለስ ኣይትመስሉን ኢኹም፣ እ? ደሓን ኢና። ደሓን፣ ደሓን ኢና። ወስኩም ስ ደሓን ኣሎ። ብዙሕ ኣይዘርናን ከዓ ምስልና ከምዚ ደገ ደገ ይበልና ክንዲ ኮይና። ደገ ደገ ይበልና። ደሓን ኢና። ደሓን እዩ መቸም። ኣዴኻ ድማ ረኺብናየን፣ ደሓን ኣለዋ። ከመይ ኣላ? ደሓን እየን። እ? ጽቡቕ ኣላ። ኣሪጋ ትኸውን ሕጂ ሲ? እርጋን ደኣ ናይ ግድን እንታይ ኢለ ዲኻ ደኣ? ያ። ግን ደሓን እየን። ደሓን እየን። እወ። ጥዕና ደሓን እየን። እወ። መልእኽትና ኣብጺሕና ኢና። ብጣዕሚ ናፊቖም። ኣዎ፣ ተሓጒሶም ኮኑ ተስፋ። ወዲ ደኣ መዓስ እዩ ዝመጽእ ክብላ? ወዲ ደኣ መዓስ እዩ ዝመጽእ? ኣለዉ። እወ፣ እወ፣ ወለዲ ደኣ። ክንሰዶ ኢና ኢለና ኣለኹ፣ መቸም ክንሰደካ ኢና፣ እንታይ ደኣ ክንገብር? ንዓመታ ደሓን። ክንከይድ ኢና ሜዳ ኣለዎ። እ? ኩሉ ሰብ ብበጺሑ መጽእ ኣሎ። መጽእ ኣለዎ። ያ። ፕላን እንድሕር ጌርካዮ ደሓን እዩ፣ ይከኣል እዩ። ዘይከኣል የለን። ሕሳብ ጥራይ እዩ። እወ። ይከኣል እዩ። ደይ ምኽባድ እዩ ድማ። ልክዕ። ከይካበድካ ኣቕልል ኣቢልካ ሲ ያ። ይከኣል እዩ፣ ደሓን እዩ። ኤማ እሞ ከመይ? ኣይ፣ ግርም። እ? ክራማት እዩ ሎሚ ዓድና። እወ፣ እ? ማይ እኳ ብዙሕ ኣይኮነን ወደይ። እምበር ሃሪሙ ምህራም ሓደ ክልተ መዓልቲ ዶ ሃሪሙ ንሕና ከም ንኸይድ? እወ፣ ማይ ሰኣን ኣሎ። ሓፍተይ ከመይ ኣለኹም? ደሓን ኣለኹም? እንኳዕ ደሓን መጻኹም። ደሓን ኣለኹም? ዋ፣ ጽቡቕ ተመሊስኩም እምበር። ከመይ ገዲፍኩም ዓዲ? ግርም፣ ግርም፣ ግርም። እንኳዕ ዓድኹም ሰላም መጻኹም። ግርም፣ ግርም። ስድራ ከመይ ገዲፍኩሞም? ስድራ ጽቡቕ ኣሎ። ደሓን ኣለዉ? ይመስገን። ከመይ ኣለኻ? ግርም፣ ግርም። ብጣዕሚ ጽቡቕ፣ ብጣዕሚ ጽቡቕ። መርሓባ ገሬ። ደሓን ዲኻ? ከመይ ኣለኻ? ኣምላኽ ይመስገን። ደሓን ኣለኻ? እንኳዕ ደሓን መጻኹም። ደሓን ጸናሕካ። እንኳዕ ደሓን መጻኹም። እንኳዕ ደሓን መጻኹም። ደሓን ኣለኹም? መርሓባ ዳዊት። ከመይ ኣለኻ? ደሓን ኣለኻ? ከመይ ኣለኻ? ኣለና፣ እግዚኣብሔር ይመስገን። ደሓን ኣለኹም? ሕራይ። ሕራይ፣ ኮፍ በሉ። ኣነ ክኸይድ እየ። እዋ። ስራሕ ኣለኒ። ዋ። ሕጂ እንዲኻ ሕጂ እንዲኻ መጺኻ? ስራሕ ኣለኒ። ስራሕ ኣለኒ። ኣብ ሓደ ቦታ ዝበጽሖ ኣለኒ። ዋይ፣ በል፣ ሕጂ እንዳመጻና? እንኳዕ ደሓን መጻኹም በል። ከፋነወካ። ካልእ መዓልቲ ኣነ ከፋነወካ። ኣረ። ኣነ ከፋነወካ። ከፋነወካ። ኣረ፣ ከፋነወካ። ኣረ። ኣረ። ኣረ፣ ደሓን ኣለኻ? እንታይ ደኣ ክኸውን ካልእ? እንታይ? ሕጂ እንዲያ ኣትዩ። ስማዕኒ ዳዊት፣ ዓሞ ክዛረበካ። እንታይ ኢኻ ንዓይ እንዳረኣኻ ትሃድም? ሕጂ ድማ እቱ ምስ በልኩ ስታይ ጌርካ። እዚ ገንዘብ እስቲ ማእሲ ኢኻ ትመን? ገሬ፣ ሓደ ነገር ክነግረካ። ስማዕኒ፣ ክንደይ ግዜ ነጊርካኒ ኣለኻ? ነ፣ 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 ነ። ክንደይ ግዜ ሓንሳብ እሞ ስምዓኒ። ክንደይ ግዜ ሰሚዐካ ዳዊት? መጀመርያ ኣይትሕረቕ። ተረዲኻኒ ኣለኻ? ኣነ ተረዲኤካ ኣለኹ። ስማዕ፣ ዘይሕረቕ እኮ ኣይኮንካኒ። እሞ ስምዓኒ ሓሳብ። ኣነ ንዓኻ እንዳረኣኹ ኣይሃደምኩን። ኣለቂሕካኒ ኢኻ፣ ተረዲእኒ ኣሎ፣ ገንዘብካ ክመልሰልካ እየ፣ ግዜ ጥራሕ ሃበኒ ንዓይ። ኦኬ፣ መኣስ ኢኻ እሞ ትመልሰለይ? ኣነ እዚ ገንዘብ ከምኡ እንዳበልካ እኮ 2 ዓመት ኮይኑ። 2-3 ወርሒ ሃበኒ። 2-3 ወርሒ ዕድል ሃበኒ፣ ክኸፍለካ እየ እኮ። ክልተ ሰለስተ ግዜ፣ ክልተ ሰለስተ እንዳበልካ 2 ዓመት ገይሩ። እሞ ሕጂ እንታይ ኢና ክንገብር? 3 ወርሒ ዕድል ሃበኒ፣ ክበካ እየ እብለካ ኣለኹ። ስለዚ ንስኻ ሓንሳብ ተዓገሰኒ፣ ክኸፍለካ እየ። ጽቡቕ ኢኻ ጌርካለይ። ምናልባት ብጌጋ ርዳእካ ኸውን፣ ከምዚ ንዓኻ እንዳረኣኹ ዝሕባእ ዘለኹ ገለ ኮይኑ ከይስማዓካ፣ ከምኡ ሓሳብ፣ ከምኡ ባህርያት የብለይን። ብዝኾነ ግን ኣነ 2-3 ወርሒ ዕድል ሃበኒ። ስማዕ እንዶ ዳዊት፣ ቀዳማይ ነገር ሕጂ ንገዛእ ርእሱ ከማን ኣነ ክኣቱ ከለኹ ካባይ ክትሃድም ኢልካ ሓቢእካ። ኣነ ንዑ ጽንሓኒ። ብቐዳማይ ከማን ስምዓኒ። ብቐዳማይ፣ እወ፣ ስምዓኒ፣ እወ። ብቐዳማይ ድማ ኣብ ማዕዶ ሪኤካ፣ ዳዊት ኢለ ምስ ጸዋዕኩኻ፣ ንዓይ ሪኢኻ፣ ኣነ ምዃነይ ፈሊጥካ፣ ሃዲምካ፣ ኣንጎሎ ዘቢጥካ ኸይድካ። እወ፣ እሞ እስኻ ኢኻ ትሓስቦ ዘለኻ። ኣነ ግን ከምኡ ኣይሓሰብኩዎን። እወ፣ እቲ ምህዳም ምኽንያቱ ስለምንታይ መስለካ? ስለ ዘይሓሰብኩዎ እስኻ እዚኣ መጀመርያ ከነጽረልካ ደልየ ኣለኹ። ስምዓኒ፣ ስለምንታይ መስለካ? ምኽንያቱ ከምኡ እንዳበልካ ግዜ ወሲድካ 2 ዓመት ስለ ዝገበረ። ስለዚ ሕጂ መኣስ ኢኻ ትህበኒ? ኦኬ፣ 2-3 ወርሒ ዕድል ሃበኒ። 2-3 ወርሒ? ያ። እምበኣር ናይ መጨረሻ፣ 2-3 ወርሒ። እቲ ዝገበርካለይ ጽቡቕ ርዳእኒ፣ እቲ ፍቕሪ እውን ክሕልዎ ደልየ፣ ኣነ እውን ንባዕለይ ቅሳነት ደልየ፣ ከምኡታት ዓይነት ግዜ ምውሳዱ ምናልባት ከቐይመካ፣ ከሕርቐካ ክእል እዩ፣ ግን ሶሪ። 2-3 ወርሒ ግን ክመልሰልካ እየ። ኣነ እውን ሕውነት ደልየ፣ ብጣዕሚ ከምቲ ንስኻ ትደልዮ ንሕውነት ደልየ ኣነ እውን። ስለዚ በዘን ዝብለካ ዘለኹ ግዜ ግን ብድሕሪ ሕጂ እዚ ነገራት ከምኡ ከጋጥም ኢለ ኣይሓስብን እየ። ስለ ዘይጠዓመኒ ጥራሕ እዩ። ብኡ ቢልካ እኮ ዝኸድካ መስሉና፣ እንታይ ደኣ ደንጊኻ? ኣይ፣ ሓደ ዝኾነት ንእሽትለይ ዕላል ነይራትኒ ምስኡ ሲ። በቃ፣ ሓደ ነገር ረኺበ ከለኹስ ክዛረቦ ኢለ። ደሓን ድዩ? ናይ ደሓን? ኦኬ፣ ደሓን። መቸም ብዛዕባ ገንዘብ ገለ ኣይኮንኩን ትኾኑ። ዋ። መን ደኣ ነጊርካ ወደይ? መን ደኣ ነጊርካ ወደይ? ቀዳማይ ብዕላል ዕላል ክልተ ሰባት ሲ ከምዚ ኢሉ ገንዘብ ሂብናዮስ ኣይመለሰልና ክብሉ ሰሚዖም ሲ ዳዊት ደኣ እንታይ ኮይኑ ገለ ይብሉ ኣለዉ። እንታይ ይብል ወደይ? እሞ ለሚዱ እዩ ማለት እዩ። ሕማቕ ልምዲ። መልካ ተኻቢልና። ብጣዕሚ ተኻቢልና። ምክንያቱ ሎሚ ጽባሕ እንዳበለ ወርሒ፣ 2 ወርሒ ገለመታት ሃበኒ እንዳበለስ ዳርጋ 2 ዓመት ኮይኑ። እዋ፣ 2 ዓመት? ያ። ብጣዕሚ፣ ብጣዕሚ ዝገርመካ ቀሊል ገንዘብ ድማ ኣይኮነን። እንታይ እቲ ጌጋ ንሕና ድማ ሕማቕ ክስታይ ኣለና፣ ባህሊ ከምዚ ልምዲ ኣለና፣ ክስታይ ንገብሮን ኢና። ወይ ብጽሑፍ ኣይንገብሮ፣ ስኢልካ ተኣማሚንካ ትገብሮ ነገር ብሽም ሓበሻ እንዳልካሲ። እምበር እቲ ጽቡቕ ደኣ ብጽሑፍ ጌርካ፣ መዓልቲ ጌርካ፣ መዓስ ተተኻኢሉ ከማን ምስክር ጌርካ ምሓሸ። ኣብኡ እንታይ እሞ መኣስ ትህቦ? ኣብኡ መኣስ ትበጽሕ? ኣብኡ እንታይ መኣስ ትህቦ? ሓወይ ኢልካሲ ተሸጊረ ኣለኹ፣ ገለ ክብለካ ከሎሲ፣ ደሓረይ ከኣ ናይ ከምዚ፣ ድሕሪ ወርሒ ኣብታ ካልኣይቲ ደሞዘይ ከም ዝህበካ እትራ ኢልካስ፣ ናብኡ እንታይ ኢልካ ትሓስበሉ እምበር ምሓሸ። ቀዳማይ ነገር ኣይትቀሓሓር። ደሓረይ ልክዕ ብሕጊ ከኣ ከም ዘሎ ፈሊጡ ድማ ቀዳምነት ንዓኻ ሃበካ ማለት እዩ። ዓቕሙ ክመልሰልካ ዝኽእል ዓይነት ገንዘብ ኢኻ ለቂሕካዮ? እቧ፣ ኣነ እሞ ማለት ሲ መጺኡ ተሸጊሩ ኣለቅሓኒ እንተ ደኣ ኢሉኒ ሲ፣ ክንደይ ዓማ ገለመታት ክብል ኣይከኣልኩን። እቲ ገንዘበይ ሂበስ ሰላምታ ከማን ስኢነ። ንዓይ ከመይ ይሃድም? ረኽቦ እንዴ? ግን ዝሃደመ ሲወን። ዳዊት፣ ንዓባ ገለ ብሎ ኣለኹስ፣ ከምዛ ዘይሰምዓኒ ቴሌፎን ሒዙ፣ ከምዚኣ ገይሩ፣ ኣብ ቴሌፎን ይዛረብ ነይሩ ብዝራ። ግን ሰሚዑኒ። ምኽንያቱ ከም ግልጽ ክብለኒ ደልዩስ፣ ሕጂ ጉያ ወሲኹ፣ ዳዊት፣ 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 ዳዊት ኢለ እንዳጸዋዕኩ ከለኹ፣ ብኣንጎሎ ዘቢጡ ህልም። ብጣዕሚ፣ ኢማጅን። ገንዘብካ ሂብካስ፣ እቲ ሕውነትካ ሰላም ከማን። እሱ ገድድ፣ እሱ ገድድ፣ እሱ ሕማቕ። ይገርመካ? ብጣዕሚ። ሕጂ እኮ፣ እቲ ምልቃሕ ገለመታት ዝበሃል እኮ ሕጂ ናብ ዳርጋ ከም ስርቂ ማለት እዩ። ማለት እዚ እንተ ደኣ ዘታለካ ኮይኑ፣ እንተ ደኣ ዘይሂበካ ኮይኑ፣ ዘይናቱ ምውሳድ ማለት እኮ። ድሕሪኡ ደሎ ገድድ እሱ። ይገርመካ? ከም ስርቂ፣ ናብ ስርቂ፣ በቃ ከም ስርቂ ዓይነት። ንዑ ንግዳይ ከሰማዕኩም ሓንቲ፣ ዓርከይ ኣስመራ መጺኡ ዝነገረኒ ሲ። ክልተ ጎረባብቲ ነይሮም፣ ሃብታም እንዳሃዚ። ሕጂ እቲ ሃብታም ንኣውደ ዓመት ተቐራሪቡ፣ በጊዕ ገዚኡ መጺኡ። እቲ ጎረቤት እቲ ድኻ ዓዕ ክብል ሰሚዕዎ በጊዕ ተኣሲሩ ከም ዘሎ ፈሊጡ፣ ከም ዘየሉ ከዓ ፈልጥ እዩ። ከም ዝወፁ ከዓ ፈልጥ እዩ። ኪድ ኢሉ ብላዕሊ ነጢሩ ነዚ በጊዕ ኣምፂኡ ኣንጢሩ ናብቲ ገዛ ንገዝኡ ሓሪዱ ጠቢሑ ቆርበቱ ከይፍለጥ ቀቢሩ ነቲ ኩሉ ስጋ መታቲሩ ኣቐሚጡ ኣጋጣሚ እቶም ስድራ ንመዓናጥ እንዳሓፀበ ከሎ ንገዛ ኣትዮም። እቶም ዋናታት ናይቶም። ወይ ድፍረት። ስምዓኒ፣ እዚ በጊዕ ናተይ፣ ናትካ ኣይኮነን፣ ናተይ፣ ከመይ ጌርካ ትፈልጦ ኣሎ? ስማዕ፣ ኣነ ብመዓንጡ እፈልጦ። በታ ተሓፅባ ዘለኻ መዓንጣ ፈልጣ እዩ። ስለዚ ሕጂ ከምኣ ገይሩ ስሒቑና። ሕጂ እቲ በጊዕ ዝወሰደን እዚ ልቕሑ ዘይመልስን ኩሉ ስርቂ እዩ። ስርቂ እዎ። ናይ ብሓቂ ስርቂ። ዘይናትካ እዎ። እዚ እሞ ከዓ እንታይ ማለት ፕሮፌሽናል ሕውነታዊ ስርቂ ሃበኒ ዝቀበካ ኢሉ በቃ የታልለካ፣ ኣብ መጨረሻ የብሉን ኢልካ ብጣዕሚ ትሕዝን። ግርመካ። ብጣዕሚ፣ ካብ ኩሉ ንዓይ እንዳርኣየ እንዳርኣየ። ሕጂ ከማን እኮ ኣነ ምስ መጻኹ እዩ። ሰንቢዱ እንዲ ንዓኻ ምስ ረኣየካስ እኮ ይገሪሙና። ሪኣ? ዘይዓቕምና ንልቃሕ፣ ዘይዓቕምና ናይ ማኪና ንልቃሕ፣ ዘይንመልሶ ንወስድ። ዘሕዝን። ደሓን በቃ ስግደፎ ሕጂ ሲ። መቸስ እንታይ ገባ? ንገብር ሻህ ገብር። ከመይ መዓዲ? ዓዲ ጽቡቕ። ስድራ ገለ ከመይ ጸኒሖምኹም? ስድራ ደሓን እዮም፣ ደሓን ጸኒሖም። ህዝብና መብዛሕትኡ እኳ ተዘርካ ገለ ገሊኡ ሲ፣ እቲ ገንዘብ ሲ ከምዚ መንግስቲ ዝበና ድዩ ድመስሎም? ሕጂ ኣብቲ ትናብሮም ኣብኡ ሲ ኣይመጣጠንን እዩ። እወ። መብዛሕትኡ ትረኽቦ ኣለኻ ሕጂ ፈቐዶ ቤተ መስተ። ጎር ገብረልካ? ክልተ? ክዞሩ ኢኻ ትሪኦም። ኣነ ከመይ ኢልካ ኢኻ ከተረድኦም ትኽእል? ውድድር ዓይነት፣ ናይ ውድድር ዓይነት ናብራ እዩ ዘሎ። እንድዒ፣ ከመይ ጌርና ክነተኻኽልኩም ንኽእል እኳ? I think ካባና እዩ መስለኒ ኣማን ሓወይ። ካባና ካብዞም ንሰድድ እወ፣ ካብ እቲ መጀመርያ ናብራና እንድዩ። ንረድኣሉ ምኽንያት። ምኽንያቱ ንሳቶም ከኣኒ ኣፍረይቲ ንክኾኑ እቲ ክንሰድድ ከለና ሲ ሓደ ነገር ጀሚሮም ንክሕገዙ ደኣ እምበር በቲ ዝሰደድናሎም ንክነብሩ እንተ ደኣ ኮይኑ፣ I think ንሕና እውን ግደ ኣለና። ሕግዞም ዘለና መሲልና ዳርጋ ኣነ ንጽይቖም ዘለና ይመስለኒ። እወ፣ ግን እቲ ናብራሲ ውድድር ኮይኑ፣ ሰብ በቲ ዝለኣኸሉ ገንዘብሲ ውድድር ኮይኑ፣ መርዓ ኣብ ሓደ ገዛ እንድሕር ገለ ኮይኑ፣ ነቲ ጎረቤት ድማ ዝበለጸ ገይሩ ክገብር ኣለዎ። እንድሕር ኣለካ እኮ ፋይን፣ ድላይካ ግበር፣ ግን ተላኢኺልካ፣ ተረዲእካ፣ እንደገና ከምቲ ዘለካ ብምሉኡ ንሓንቲ ክስታይ ምጥፋእሲ፣ ጎረቤትካ ከምዚ ገይሩ፣ እስኻ ከምዚ ክትገብር ኣለካ። መርዓ ተገይሩ፣ ዝበለጸ መርዓ ክስቶ ተኸዲኑ፣ ኣነ በቃ ውድድር ኮይኑ፣ እሱ ብጣዕሚ ከብደካ። በቃ ክትሪኦ ከለኻሲ፣ ኣብዚ ዘሎ ድኻምን ኣብቲ ዘሎ ላይፍ ስታይልን በበይኑ ናይ እንታይ ደኣ ሻሂ ፍርቂ እንታይ ኢልና ኮይንና መስለካ? ኣብ ሓደ ረሲዐያ፣ እዎ። ካፌቴርያ ከይድናሲ፣ ሕጂ ካበይ ከም ዝመጻና ኣይፈለጥን እንድያ። እዋ። እቲ ሻሂሲ ዳርጋ ፍርቂ ሂባትኒ። ኣንቲ እንታይ ደኣ እዩ? ፍርቂ ናይ ሙሉእ ዲና ከፊልና ደኣ ፍርቂ ጌርክልና ኢለያ። እዋ። ኖ፣ ሕጂ ከምኡ እዩ ዘሎ ዘበኑ እዩ፣ ገብዚ ፋሽን እዩ ዘሎ ከምኡ። ፍርቂ። ፍርቂ እዩ ዘለዎ። ካበይ ከም እሞ ኣብ ኣሜሪካ ሲ ጥራሕ እዮም ክህቡኻ ኢልና። እዋ። ኢላ ስሒቕናያ። ክሳይ ዘይምፍላጣ። እዋ፣ ኣነ እዚኣ ከዓ ኣብነት ክልከ ካብቶም ማሄራ መፅያ። እንታይ ደኣ? እሞ ሙሉእ ዶ ከፊልኩም ዋላ ፍርቂ ክፍላትኩም? ካብዚ ደኣ ምስ ቲፑን ምስ ኩሉን። Thank you. Thank you. ኢልና ከፊልና። እዚ ነቶም ስድራና ምሕጋዝ ብጣዕሚ ኣገዳሲ እንድዩ። እዋ። ሓንቲ ቃል ኣምላኽ ክንብል። ኣረ። ምኽንያቱ ብጥበብ፣ በገባብ፣ ንዓና ብዘይሃሲ፣ ንዖም ብዝጠቅም እዋ። ምሕጋዝ፣ I think ቃል ኣምላኽ መስለኒ። ኣብ ቀዳማይ ጢሞቴዎስ ምዕራፍ 5 ቁጽሪ 8 እንታይ ትብል መስለካ? ሓደ እኳ ነቶም ናቱ፣ ምናዳ ግና ንስድራ ቤቱ ዘይሓሊ እንተሎ፣ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ። እዚኣ ሓቂ እያ። ንስድራ ቤቱ ዘይሓሊ፣ ዘይሕግዝ ማለት እዩ። ምሕጋዝ ማለት ሓደ ሰብ ስጉም ኣቢሉ ሓፍ ኣቢልካ ክትሕግዞ ከለኻ እዩ እቲ ምሕጋዝ ማለት። እዋ። ንሕና ንገብሮ ዘለና ግን ምሕጋዝ ዘይኮነስ ክልቲኡ እግሮም ኮፍ ኣቢሎም ከለዉ ምንባር ኢና ንገብረሎም ዘለና ማለት እዩ። እዋ። Which is ንዕኦም ኣይጠቕሞም፣ ንዓና ኣይጠቕመና። ስለዚስ ልክዕ ከም ቃል ኣምላኽ መሰረት እቲ ምሕጋዝ ሰናይ እዩ። እዋ። ስድራኻ ይሕገዙ፣ ካብቲ ሽግር ይወፁ። እዋ። ግን ንሓደ ሰብሲ ዓሳ ካብ ትምግቦስ ኣጋፍፋ ናይ ዓሳ መሃሮ እሞ ባዕሉ ናብርኡ ከኣሊ እዩ። ሓቂ እንድዩ። ናይ ብሓቂ። እወ። ስለዚ እዚታት፣ ሰናይ ዓርከይ ትፈልጦ እኒኻ። እ? ሰናይ ዓርከይ። እወ። ሕጂ እንታይ ገይሩ እሱ? እቲ መጀመርያ እወ። እሱ እዩ በኹሪ ናይቲ ገዛ። እወ። ሕጂ ትሕቲኡ ሽዱሽተ ድዩ ሸውዓተ ቆልዑት ኣለዉ። እወ። እንታይ ገይሩ? ታክሲ ገዚእሎም ነቦ። በቃ። መጀመርያ። እወ። ታክሲ ገዚእሎም፣ ታክሲ ጀሚሮም። ሕጂ ሓሓሊፉ ጥራሕ ከምዚ ኣውደ ዓመት ክኾኑ ዝሰደሎም እምበሪ፣ እወ። ኣኹም ኣይደልን እዮም። እሶም እንዳሰርሑ ደቆም ኣዕብዩ። ሪኢኻ ሕጂ? ከምኡ ዓይነት መንገዲ እንተዝርከብ በቃ። እምበሪ ሓደ ንእሽቶ ሓወይ ድማ፣ ሓደ እዋን ሓንሳብ እምት ኢልካ ክልቴኹም፣ ሓንቲ ነገር ሃቡኒ እሞ ነብሰይ ክኢለ ንዓይን ንስድራይን ንወለደይን ክኣሊ እየ። ለባም። ቅድሚ 13 ዓመት ኣቢሉ ይኸውን ማለት እዩ። እወ። ከም ገለ ጌርና ካብትን ካብትን ኣምፂና ሓወይ ከኣ ኣሎ፣ 10,000 ሰዲድና ኣሎ። ነብሱ ክኢሉ ሕጂ ከምዚ ባህ ክብሎ ምስሕት ኢልና እንተዘይኮይኑ ዋላ ሓንቲ ዝፈልጦ ዘይብለና ማለት እዩ። ስለዚ ከምዚ ገይሮም እግሪ ኣትክለና ዝብሉ እንተ ደኣ ኣልዮም ከኣ እኮ እቲ ዝበለጸ እዩ ማለት እዩ። እወ፣ ሓውኻ እኮ፣ ማማ ክንሪኣ ከለናስ መጺኡ ነይሩ፣ እቲ ገዛ ረኺብናዮ። ኦ፣ መጺኡ ነይሩ እምበር። እወ። እወ። ብጣዕሚ ጽቡቕ ኣሎ። He's doing very good። ብሓቂ። ናይ ቢዝነስ ኣይድያ ዘለዎ ሰብ። ንፉዕ ብጣዕሚ። ብጣዕሚ። ሓቂ ዳ? እወ። ብጣዕሚ ደመስግነካ ነይሩ። ብጣዕሚ። ኣነ ዋላ ዘይኣምኖ ገርመካ እዩ። ከምኡ ነገር ዝገብር ኣይመስለንን። ከምዚ ኢሉ ገሪ ሓወይ ኢሉ። ሲስተም። ገይሩ እንዳካረየ ገለ ኣብ ኩሉ መርዓታት ገለ እቲ ሳውንድ ሲስተም የካሪ ገለ። ሓቂ ዶ? ኣትሊስት ነብሱ ክኢሉስ ጽቡቕ ከይድ ኣሎ፣ ብጣዕሚ ጽቡቕ። ከምኡ ጽቡቕ ኣሎ። ከምኡ እምበር ከማኻ ዳርጋ ዕላሉ እዩ፣ ነዊሕ ዕሊሉና። እወ። ንፉዕ ድማ፣ ጽፉይ ስርሑ። እንታይ እዩ ዝብለኒ ጓለይ? እወ፣ ምስ ሓደ ካልኣይ ኮይንና ሲ ኢና ንገብሮ ኢሉ። ሕጂ ብስርዓት ወረቐት ተፈራሪምና። እንታይ ትብሎ ደ? ከክንደይ ገርም ኮይኑ ጽቡቕ፣ ኣብዚ ከማን ከምኡ ሌላ፣ ኣብዚ ብእምነት ኢና ንኸይድ። ብጣዕሚ ጽቡቕ። ብጽፉፍ ዝኾነ ስራሕ የርእየና። ሓቂ ዳ? ክንዚ ዝኣክል ቁም ነገር ዘውርድ ኣይመስለኒ። ዋው። ምንባር ኢና ቁሩብ ኣዕሪፍና ዘለና፣ ንደቅና ከማን ቁሪሕ ንብሎም ሕጅስ። ካብኦም ኣሕዲግና፣ ኣብ መንጎ ተቓቒርና ነርና ንስድራና ክንብል። እቲ ገዲዱ ዘሎ ግን በብዝወፀ መንእሰይ ኣኮይ ኣለኒ፣ ሓወቦይ ኣለኒ፣ ወደሞይ ኣለኒ፣ ገለ እንዳበለ ኣብ ዝኸዶ ቦታ። እንታይ ድዩ ዝኾን ዘመናት ዘሎ? ኣለና በዝሒ። ዝነስ ተሸጊሩ ናይ ግድን ክትሓግዝስ ናይ ግድን እዩ፣ ግን ኮሚኒኬት ገርካ እቲ ናብራና እንተዝፈልጥዎ ኩሉ ነገርሲ ጽቡቕ ነይሩ። ንሳቶም እቲ ናብራና እንተዝፈልጥዎ ንሕናም ድማ ከነረድኦም እንተንፍትን ክነርእዮም፣ ንሕናስ እቲ ሽግር ኣይኮንናን፣ እቲ ንሓልፎ ነገርሲ ኣይነርእዮምን ኢና። ኣይነርእዮም። እቲ ዝረኸብናዮ ክትሰደሉ ከለኻስ እዎ ጽቡቕ ኣሎ ይኽእል እዩ ድብል። ናይ ብሓቂ። ከመይ ጌርካ? ምስ በዓል ምስ ደቀይ ከድና ክዳውንቲ ክንገዝእ ንኣስመራ ዝለኣኽ። እወ። ደቂ ሓፍተይ ክንልእኸለን ኢልና። እወ። ሕጂ እታ ዓባይ ጓለይ እንታይ ትብል? ኣነ ክንደይ መዓልቲ ሓቲተካ ስረ ግዛእ ኢልካ ደይገዛእካለይሲ? ሕጂ ኣሕዋትካ መን ዶ ብጣዕሚ ተሰሚዑኒ። ለካ ካብኣተን እንዳሕደግኩ ኣነ ዝልእኸሎ፣ እዚ ግን ኣይፈልጡን እዮም ሰብ። ይፈልጡን ብራንድ ኔም ድማ ኣሎ። ካብዚ ሱቕ ኢልካ ትገዝኦ ናይ ስቶራት ገለ ኣይኮነን። ኣብኡ ከድካ እዚ ናይክ ድዩ? እዚ ብራንድ ንብራንድ፣ ብዛዕባ ብራንድ በቃ ብራንድ ኔም። እወ፣ እሱ ንሕና እቲ ብራንድ ኔም ዝበሃል ከማን ሽዑ ጠፊእና። ቴሌፎን ናይ ቀደም ሒዘሎም ከይደ። እወ። ኣብኡ ስሒቖም። ላዕሊ ከይዶም ኣለዉ፣ እዚ ቴሌፎን ቴሌፎን ጥዑይ ቴሌፎን ኢለካ እምበር፣ እታ ናተይ እውን ሲ ዋጋ ይሃብዋን። ስለዚ እቲ ክስታይ ሲ የለን። ከመይ ዝነብር ኣብዚ ንሕና ኣይፈልጡን እዮም። እንታይ ከዓ ዝኾን መስለካ መስለኒ? ገለገለ ኢና ካብዚ ክንከይድ ከለና ሸብዳዳ ኢና ንብላው። ንሱ ከዓ ኣሎ። ዝገረመ ከዓ ንሱ ከዓ ኣሎ። እሱ ከዓ ክስታይ ገብሮም። ከይዳ ኣነ ፋሕ ደብሎ ንሕር ኮይነ እንታይ ንዑ እዮም ዝርእዩ ንሳቶም። በቃ ኣብኡስ ብሕፈስ ገንዘብ ኣሎ እዩ ዝመስሎም። እምበር ኣብዚ ከድካ እውን እኮ በቲ ክስታይ ትነብርን ኢኻ ንስኻ እውን። ካብዚ ከይዱ ሰብ መብዛሕትኡ ትሪኦ ከለኻ፣ ዋ። እወ። ደላቶ ነጊፉ መፅእ ሽሙ። እወ፣ ዘለዎ ሾው ኦፍ እዩ በቃ። ንሕና እውን ገዛና ማኔጅ ጌርና፣ ዓቕምና ርኢና፣ ኣብቲ ዘይንኽእሎ ኣይከኣለናን እዩ፣ ኣብቲ ንኽእሎ ከዓኒ ሕራይ ኢልና ንዕኦም እንዳረዳእና ባላንስ ክኸውን ክኽእል ኣለዎ። ከመይ ኢልና ኣብ ሓደ ቦታ፣ ኣብ ሓደ ባይታ ንመፅእ፣ ከመይ ኢልና ንረዳዳእ፣ እቲ ለኣኻይን እቲ ተቐባላይን ሲ? እወ፣ ናይ ብሓቂ። ዘሰደድካሉ እንዳለቀመ እንተ ደኣ ኮይኑ፣ ንስኻ ክትደክም ኢኻ፣ ንሳቶም ኣይረብሑን እዮም። ኣይረብሑን እዮም። ኣብ መጨረሽቱ፣ ስለ ዘይተገደሰልና እዩ ክብል እዩ፣ ምኽንያቱ ንስኻ ክትደክም ኢኻ። ቆራያት ኢኻ ክትብሎም ዘለኻ እኮ። ናይ ብሓቂ። ዝበዝሕ ህዝብና እኮ ጻዕራም እዩ። ሓደ ብዕራይ ዘለዎ ከም ገለ ጌርካ ናይ ሓደ ብዕራይ ተሂብካ ክልተ ብዕራይ ገብር ሕጉስ ኢሉ ተመስገን ህዝቢ። ብጣዕሚ ኣመስጋናይ ህዝቢ እዩ ከዓ ዘሎ። ንዓቶም እውን ዕጋበት እኮ እዩ። ክርድኡ ድግብኦም ድማ ኣለዉ። ኩሉ ደጥፍእ ከይኮነሲ ዘድልዮም ሰባት ድማ ብዙሕ ርኢና ኣለና። እወ፣ ሓደ ሳይድ ጥራሕ ወሲድና ኢና ክንዛረብ ጸኒሕና። ንሱ እውን ጌጋ ክኾን ይኽእል እዩ፣ ግን ሓገዝ ዘድልዮም ብርግጽ ኣለዉ። ዋላ ክሰርሑ እንዳደለዩ ናይ ስራሕ ዕድል ዘየጋጠሞም ክኾኑ ይኽእሉ፣ ናይ ጥዕና ነገር ክኾኑ ይኽእል። ሓገዝ ዘድልዮም ብርግጽ ኣለዉ፣ ክንሕግዞም ዘለና። ሓደ ሳይክል ወሲድና ከዓ ክስታይ ንግበር። እምበር ብዙሓት ኣለዉ፣ ሓቂ ዘረባ ሓርኮትኮት ትሪኦም፣ ፉል ክሸጡ ትሪኦም፣ ገለ ክሸጡ ትሪኦም፣ ሓርኮትኮት ኣሎ። እዚኦም ተሓገዝካዮም ሓገዝ ዘድልዮም እዩ። ዓበይቲ ኣለዉ፣ ደቆም ምስኦም ዘየለዉ ሓገዝ ዘድልዮም ኣለዉ ብዙሓት፣ እሶም ክሕገዙ ኣለዎም። ኣብዚ ኮይኖም ምሳና ወፃኢ ሃገር ኮይኖም ኣቦኦምን ኣዲኦምን ወላዲኦም ዘይዝክሩ ኣለዉ። ኣብ ቃል ኣምላኽ እንታይ ትብል ዘላ? እታ ሓደ እኳ ነቶም ናቱ ነቦ ነዲኡ ንወለዶ ንኣሕዋቱ ማለት እዩ። ምናዳ ግና ንስድራ ቤቱ ዘይሓሊ እንተሎ እምነት ዝኸሓደ ካብቲ ዘይኣምን እውን ዝገደደ ኢልዎ። ሕጂ ብዙሓት እኳ ኣይኮኑ እምበር ንስድሮኦም ቁሊሕ ዘይብሉ እውን ኣለዉ። ናይ ብሓቂ ስድሮኦም ኣሪጎም ኣዕብዮም ኣእኪሎምስ ተስፋ ናይ ደቆም ዝሰኣኑ ኣለዉ። ንሕና እውን ንዓቶም ተሓገዝና ሰናይ እዩ። ንሕና ንዛረብ ዘለና ነቶም ገለ ነገር ክፈጥሩ ዝኽእሉ እሞ ኣብ ክንዲ ካብዚ ስድካ እንዳለቀሙ ዝነብሩ ገለ ነገር ምሂዞም ንስኻ ሕግዝ ኣቢልካዮ ነብሶም ክእል ዘብሉ ኢና ንዛረብ ዘለና። ስለዚስ እቲ ንስኻ ይትሽገር ካብ ደቅኻ፣ ካብ ናብራኻ፣ ካብ ትምህርቶም ክትቁጥብ ዝግባእ። እዛ ናብራ እዛ ዓድኻ ክትፈልጣ ኣለኻ። እንተዘይሰሪሕካን ቆጢብካን ከዓኒ ሓወይን ሓብተይን ዘመደይን ኣቦይን ኣደይን ተባሂሉ ክረድኣካ ዝኽእል የለን። ከከም ጽፍርኻ እያ። ስለዚ ብጥበብ መርካ ካብ ደቅና እናመንጠልና ኢና ንሰደሎም ዘለና። በቃ። እዚ መዓስ ርዶም ኢልካ።